ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ። ኣማኒኤል ግርማዬ ሰላም ኣብዘ ዘለኹሞ ክብራት ሰማዕቲ ናይ ሎሚ ዓርቢ 16 ሚያዝያ ፈነወና እንሆ ይፍልም ኣሎ። ከም ወትሩ ዕለታዊ ዜና ቀዲሙ ዕላል መስንኩ ሰዓርከይ ከስዕበልኩም እዩ። ምክትታልኩም ብኽብሪ ንዕድም ኣርስታት ዜና እንሆ። ኣብ ኣስመራ መካነ መቓብር ካቶሊካዊትን ወንጌላዊትን ኣብያተ ክርስቲያን ዝርከብ ሬሳታት ክለዓል መንግስቲ ኣዚዙ። ኣብ ዕፁ ማዕጾ በፂሑ ዘሎ ኣጠቓቕማ ናይል ብዝምልከት መራሕቲ ሱዳን፣ ኢትዮጵያን ግብፅን ህፁፅ ርክብ ከካይዱ ቀዳማይ ሚኒስተር ሱዳን ፀዊዑ። ፕረዚደንት ሶማል ብዘይ ምርጫ ኣብ ስልጣን ክቕፅል ምውሳኑ ርእሰ ምምሕዳራት ጁባላንድን ፑንትላንድን ኣሰር ሶማሊላንድ ብምስዓብ ናጽነት ከይውጃ ተሰጊኡ። ሬድዮ ኤረና ናብ ዝርዝራቱ ምስ ንሰግር ድማ ኣብ ኣስመራ ከባቢ ጸጸራት ኣብ ዝርከብ መቓብር ካቶሊካዊትን ወንጌላዊትን ኣብያተ ክርስቲያን ዓሪፉ ዘሎ ሬሳታት ተፋሒሩ ክለዓል መንግስቲ ትእዛዝ ከም ዘመሓላለፈ ምንጭታት ራድዮ ኤረና ሓቢሮም። ካቶሊካዊት ቤተ ክርስቲያን ኤርትራ ካብ መካነ መቓብር ጸጸራት ንዝፈሓር ሬሳታት መጽንሒ ዝኸውን ቦታ ክዋሃባ ብዝሓተተቶ መሰረት ክፍቀደላ እንከሎ ወንጌላዊት ቤተ ክርስቲያን ግና ሕቶ ይኹን ጥርዓን ከም ዘቕረበት ተገሊጹ። ስድራ ቤታት ነቲ ብግቡእን ስነ ስርዓትን ዝተቐብረ ሬሳታት ፍሒሮም ናበይ ከም ዝወስድዎ ምውሳን ሲኢኖም ኣብ ጭንቀት ከም ዘለው እቶም ምንጭታት ጠቒሶም። ዒላማ ምፍንቓል ናይቲ ኣብ መካነ መቓብር ጸጸራት ዓሪፉ ዝርከብ ሬሳታት ብንጹር ኣይተፈልጠን። ይኹን እምበር ኣብ ጎኒ እዚ መቓብራት ንዝርከብ መሊኡ ከም ዘሎ ዝግለጽ መቓብር ሓርበኛታት ተወሳኺ መሬት ንምርካብ ክኸውን ከም ዝኽእል እቶም ነዚ ሓበሬታ ዝለኣኹ ምንጭታት ግምታቶም ሂቦም። መካነ መቓብር ጸጸራት ናይ ካቶሊካዊትን ወንጌላዊትን ኣብያተ ክርስቲያን ኣብ ጎኒ መቓብር ሓርበኛታት እዩ ዝርከብ። ፕረዚደንት ሶማል መሐመድ ዓብዱላይ ፋርማጆ ብዘይ ምርጫ ንክልተ ዓመታት ኣብ ስልጣን ክቕፅል ምዃኑ ድሕሪ ምፍላጡ ርእሰ ምምሕዳራት ጁባላንድን ፑንትላንድን በይናዊ ምርጫታት ከካይዳ ከም ዝኽእላ ይግለጽ ኣሎ። መራሕቲ ዘን ክልተ ምምሕዳራት ምስ ፕረዚደንት ፋርማጆ ንኣስታት ሓደ ወርሒ ዘካየድዎ ዘተ ኣብ ጉዳይ ምርጫ ድሕሪ ምፍሻሉ ነናብ ምምሕዳራቶም ተመሊሶም መርገፂታቶም ንምንጻር ኣዋጃት ከውፁ ኣብ ምድላዋት ይርከቡ። ፕረዚደንት ርእሰ ምምሕዳር ፑንትላንድ ሰይድ ዓብዱላህ ደኒ ብዛዕባ እዚ ብዝምልከት ምስ ኣባላት ባይቶ ናይቲ ምምሕዳር ንምምኽኻር ንቐዳም 17 ሚያዝያ ህፁፅ ኣኼባ ፀዊዕ ኣሎ። ፕረዚደንት ርእሰ ምምሕዳር ጁባላንድ ኣሕመድ ማዶበ ድማ ናይቲ ምምሕዳር ኮሚሽን ምርጫ ብምምዛዝ በይናዊ ምርጫ ክካየድ ዝብል እማሜ ኣቐዲሙ ኣቕሪቡ እዩ። ፕረዚደንት ፋርማጆ ቅዋምቲ ሃገር ካብ ዝፈቕዶ ወፃኢ ብዝኾነ መስርሕ ነቲ ብ8 ለካቲት ዘብቅዐ ስልጣኑ ብክልተ ዓመታት ድሕሪ ምንውሑ ሶማል ናብ ሓደገኛ ኣንፈት ተምርሕ ከም ዘላ ተንተንቲ ፖለቲካ የጠንቅቑ። ንምንዋሕ ዕድመ ስልጣን ፕረዚደንት ሶማል ዝተቃወመት ኣሜሪካ ብመንገዲ ኣብ ሶማል ዝርከብ ኣምባሳደራ ዶናልድ ያማማቶ ቢላ ምስ መራሕቲ ዘን ክልተ ምምሕዳራት ቀጥታዊ ርክብ ከተካይድ ምዃና ተፈሊጥሎ። ኣብዚ ንሰንበት 18 ሚያዝያ ክካየድ ምዃኑ ተሓቢሩ ዘሎ ርክብ ኣምባሳደር ኣሜሪካን መራሕቲ ርእሰ ምምሕዳራት ጁባላንድን ፑንትላንድን እቶም መራሕቲ ኣብ ህልው ኩነታት ዘለዎም መርገፂ ብዝምልከት ክመያየጥ እዩ። እዘን ኣካላት ፌደራላዊ መንግስቲ ሶማል ኮይነን ጸንሓ ክልተ ርእሰ ምምሕዳራት ኣሰር ሶማሊላንድ ስዒበን ናጽነት ከይውጃውን ካልእ ዝዓበየ ስክፍታ እትዞባዩ። ብዘይካ ንከተማ ሞቃዲሾ ንካልእ ክፋልቲ ሃገር ሙሉእ ብምሉእ ክቆጻጸር ዘይከኣለ ፕረዚደንት ሶማል ብቑርቁስ ናይ ስልጣን ነቲ ሃገር ናብ ዝበኣሰ ምክፍፋል ከውድቓ ከም ዝኽእል ይግለጽ። ን22 ዓመታት ንሶማል ብምልኪ ዘመሓደረ ስርዓት ዝያድ ባሬ ኣብ 1991 ድሕሪ ምውዳቑ ሶማል ነዚ ዝሓለፈ 30 ዓመታት ኣብ ኩናት ሓድሕድያ ኣሕሊፋቶ። ኣብ ልዕሊ እዚ ሃገር ኣብ ርእሰ ምምሕዳራት ተማቒላ ድሕሪ ምጽናሕ ሶማሊላንድ ናጽነታ ክትእውጅን ከላ እተን ዝተረፋ 5 ግና ብፌደራላዊ ስርዓተ መንግስቲ ኣብ ትሕቲ ሶማል ክቕጽላ ተሰማሚዕን። ሶማሊላንድ ናጽነታ ዳኣ ተኣውጅ እምበር ዛጊት ከም ሉኣላዊት ሃገር ኣጉራዊ ተፈላጥነት ኣይረኸበትን። ካብ 2016 ኣትሒዘን ኣብ ትሕቲ ፌደራላዊ መንግስቲ ዝርከባ 5 ርእሰ ምምሕዳራት ፑንትላንድ፣ ጋልሙዱግ፣ ሒርሻበል፣ ኩንፋርጋልብድን ጁባላንድን እየን። በናዲር እውን ከም ሻድሸይቲ ርእሰ ምምሕዳር ተፈላጥነት ንምርካብ እትቃለስ ዞባያ። ኣብ ዕፁ ማዕጾ በፂሑ ዘሎ ዘትያ ኣጠቓቕማ ናይልን ኢትዮጵያ እተሃንጾ ዘላ ዲጋ ተሃድሶም ብዝምልከት መራሕቲ ሱዳን፣ ኢትዮጵያን ግብፅን ህፁፅ ርክብ ከካይዱ ቀዳማይ ሚኒስተር ዓብደላ ሓምዶክ ፀዊዑ። እቲ ቀዳማይ ሚኒስተር ምስ መደበር ቴሌቭዥን ፍራንስ 24 ኣብ ዘካየዶ ቃለ መጠይቕ ኢትዮጵያ ኣብ ወርሒ ሐምለ ንካልኣይ እዋና በይናዊ ምምላእ ማይ ዲጋ ተሃድሶ ከተተግብር ወሲና ከም ዘላ ብምጥቃስ ቅድሚ እዚ ምትግባራ መራሕቲ 3 ሃገራት ከራኸቡ ኣገዳሲ ምዃኑ ኣስሚሩሉ።
ይኹን እምበር ዛጊት መራሕቲ ግብፅን ኢትዮጵያን መልሲ ከም ዝያቡን ኣብዚ 10 መዓልታት ምላሽ ክህቡ ትፅቢት ከም ዘሎን እቲ ቀዳማይ ሚኒስተር ገሊጹ። እቲ ጉዳይ ወገን ግብፅን ኢትዮጵያን ናብ ኩናት ከምርሕ ይኽእል ዶ ንዝብል ድማ ነቲ ተፈጢሩ ዘሎ ኩነታት ንምፍታሕ ፖለቲካዊ ድሌት እንተደኣ ሃልዩ ዓቕምን ክእለትን ስለ ዘሎ ናብ ኩናት ዘእቱ ምኽንያት የለን ክብል መሊሱ። ኣብ ጉዳይ ትምሲ ኢትዮጵያ ተፈጢሩ ዘሎ ዶባዊ ምሰሓብ ብዝምልከት ድማ እቲ ዶባት ካብ 1902 ኣትሒዙ ንጹር ድሕሪ ምባል ኣቐዲሞም ዝነበሩ ስርዓታት ኢትዮጵያ ዝኾነ ጸገም ከም ዘይነበሮም ኣረድዩ። ኢትዮጵያ ግና በንጻሩ ሱዳን ሉዓላዊ መሬት ኢትዮጵያ ወሪራ ከም ዘለያ ትገልጽ። كابرا سمعتنا زينات تفصيملو قصيلو علال مس نغس عركي كلونايو دغيمه مكتالكم عدم. هذه إذاعة إرنا. داغماي سلامتنا تقبلو زخبركم سمعتنا أسعبنا بكفلها نستول دبرهان زتلاك زمن مزربع زر استوصحوف كنقربلكمنا سناي مكتال. هذه إذاعة إرنا. مزربع مبقلاونتو ኣብዚ ሕጂ ሜክሲኮ ተባሂሉ ዝጽዋዕ ዘሎ ኣከባቢ ምዃኑ እኳ እንተተገልጸ ሎሚ ግን ኣብ ብዙሕ ቦታታት ዓለም ተዘርጊሑ ይርከብ። እዚ ብሩህ ቀጠልያ ዝሕብሩ ልምሉም ቆጽሊ ዝውንን በዓል ድሙቕ ዕምባባ ግንብኡ ብበላሕቲ እሾኽ ዝተሸፈነ እዩ። ሓደ ካብቶም ከም ጸሃያይ ዝግለጹ ብቑል መሬት ዝኾነ መዘርባዕ ኣብ ኣዝዩ ስቡሕ ቦታ ማእከላይ ዝሙቐቱ ዝናብ ዝረኽበሉ ኩነታት ኣየር ይምችኦ። እዚ ብቑል እዚ ዕቤቱ ቁልጡፍ ኮይኑ ልዕሊ ዓቐን ኣልኮላይድ ዝተባሃለ ባእታ ስለ ዘለዎ መራዚ እዩ። ኣቕጽልቱ ጎርፍ ዓፋዒሎም ብምዝርጋሕን ኣብ ከባቢኦም ዝበቕሉ ኣዝርእቲ ይኹን ንመግቢ እንስሳታት ዘገልግሉ ዓሌታት ሳዕሪ ብቐሊሉ መሪዞም ከጥፍእዎም ግዜ ወስደሎምን። መዘርባዕ ወቕታዊ ኮይኑ ፀሓይን ኣስሓይታን ኣይፃወርን እዩ። ብፍላይ ኣብ ደጋዊ ክፋል ሃገርና ወርሒ ሓምለ ኣጉላዕሊዑ ነሓሰ ክውዳእ እንከሎ ይቕምስል። ኣብ መጨረሻ መስከረም ድማ ከም ዘይነበረ ኣሰሩ ይጠፍእ። ቀዳሙ ሰባት ከም ባህላዊ ፈውሲ ናይ ኣዝማን መዐገሲ ቃንዛን ይጥቀሙሉ እኳ እንተነበሩ ኣብዚ በፂሕናዮ ዘለና ምዕባለ ግን ሓደገኛነቱ ስለ ዝተረጋገፀ ካብ ዝቋረፅ ሓያለ እዋን ገይሩሎ። ካልእ ትረፍ እቲ ንህቢ ካብ ዕንበብኡ ዝወስዶ ምፅምፃውን ዓቕሙ ዋላ ውሱን ይኹን ኣብ መዓር ናይ ምምራስ ሳዕቤን ከም ዝኸትል ኣብ ሜክሲኮ፣ ሃንጋሪ፣ ብራዚል ዝተገብረ መጽናዕቲ ተረጋጊጹ። ስለዚ መዘርባዕ ኣብዚ ዘመን እዚ ተመራመርቲ ንህላዎ ብዙሕነት ብቑል ዝጥቀሙሉ እንተዘይኮይኑ ዝርአ ጉሉሕ ኣገዳስነት የብሉን ኣብ ዝበሃለሉ ደረጃ እዩ በፂሑ። ኣብ ሕብረተሰብና ኣብ ፍሉይ ግዜ ናይ ዓብላልነት ባህሪ ንዘርኣየ እቲ እዋን ብስሙ ዘመነ እከለ ተባሂሉ ይጥቀስ። ንኣብነት ዘመነ አንበጣ፣ ዘመነ ጉልሓይ ወዘተ እናተባሃለ ዝጽዋዕ ግዜ ሓሊፉ እዩ። ነቲ እዋን ምስቲ ዘጋጠመ ጸገም እንተ ኣጋናዚብናዮ ከም መጻውዒ ንሕሱም ግዜ ዝተዋህበ ስያመ ይመስል። እጃም ኣብ ምብዳህ ናይቲ ኣደራዕ ዝቕበል ህዝቢ ከም ኩነታቱ ክፈላለ ይኽእል። የግዳስ ዋላ ካብ ዓቕሞም ንላዕሊ ይኹንንዎን መዓቶም ከርሐቐሎም ንፈጣሪኦም ብምምህላል ካብ ምልማን ድሕር ኣይብሉን። ዋላ እኳ ኣብቲ ሕብረተሰብ ዝገድፎ በሰላን ሕማቕ ዘኽርን ይሃልዎ ነባርነት ስለ ዘይብሉ ሓላፍን እዋናውን እዩ። ስለ ዝኾነ ድማ ሕማቕ ዘመን ንሳ ትሓልፍ ሽም ትገድፍ ይበሃል። ሎሚ እቲ ኣብ ዓድና ዘሎ ሎኻኺቶ ዝኾነ ስርዓት ክደፍ መዘርባዕ ፈሪው ንተኽለ ሓድነት ብመርዚ ሃይማኖት ብሄርን ኣውራጃን ሰሚሙ ከህጉጎ ህርድግ ይብላሎ። እዚ ኣብ ስደትን ምዕቡል ዓለምን ንእዋኑ ጎርፋዕፋዕ ዝብል ዘሎ በዓል ዘመን ብናይ ዓዲ ጓና ዲሞክራሲ ማሚቑ ብጸጋታት ጸላእቲ ሰቢሑ ኣብ ዝደለየ እዋን ዝመረጾ ውዕዩን ዝሑልን እናጨለጠ መሳለጢ ትምህርቲ ጥርናፈን ሓበሬታን ከገልግል ዝግብኦ ናይ መራኸቢ ብዙሃን ቴክኖሎጂ ብምብሓት ግንዩ ጸርፊ ምዝንጣል ምውንጃል ናብ ምፍርራህ ብምስጋር ንምፍልላይ ለይትን መዓልትን ይሰርሕ ምህላው ዘይተዓዘበ የሎን። ንሓደ ወለዶ ክትግምግምን ክትመዝንን እንተኾይንካ ኣቐዲምካ ነቲ ንዕኡ ዘዕበየ ሰረቲኻ ክትፈልጥ ዘለካ። ምኽንያቱ ዝኾነ ውላድ ጠባያት ናይ ዘዕበዮ ስለ ዝወርስ እዩ።
እዚ ኣብ ስደት ዝውትት ዘሎ ገለ ክፋል ሓድሽ ወለዶ ውጽኢት ናይቲ ኣብ ሃገርና ዘሎ ስርዓት ምዃኑ ኣይዛርብን። ስርዓት ግደፍ ከምቲ ክኾኑሉ ዝደልዮም ገይሩ ስለ ዝመልመሎም ከይላገቡ ዝፋናጥሑ፣ ከይመዓዓዱ ዝጻረፉ፣ ከይከባበሩ ዝነዓዓቑ፣ ከይተማህሩ ክምህሩ ዝህንጠዩ፣ ካብ ምስማዕ ምዝራብ ዝብርሆም ስለ ዝኾኑ ነቲ ጥዑይ ዓብሊሎም ብመርዚ ወገናውነት ንምስማም ክግዕሩ ንሪኦም ኣለና። ህግደፍ ካብ መጀመርታ ብመንእሰይ ወለዶ ተቃውሞ ከይመጾ ልሙስ ባህርያት ሒዞም ንኸዓብዩን ናይ ተማእዛዝነት ጠባይ ከማዕብሉ ብወተሃደራዊ ቀይዲ ሸቆጥቆጥ ከም ዝብሉ ገይርዎም እዩ። ነቶም ካብ ዝሃዲሞም ናብ ስደት ዘምርሑ ድማ ተማሂሮም ከይስልጥኑን ሰሪሖም ከይልወጡን ዘርኢ መዘርባዕ ቆፂሩ ስለ ዘስዓበሎም ክስስኑ ሲትረፍ ብሕማሙ ተለኺፎም ተወስክብሉ ኣይከኣሉን። መራኸቢ ብዙሃን ሞያውያን ክምህርሉ፣ ሰብ ተሞክሮ ከዘንትውሉ፣ ጋዜጠኛታት ሓበሬታ ክስርክሕሉ፣ ፖለቲከኛታት ንህንጸት ዲሞክራሲ ክኩስኩስሉ እንከለውዩ ኣብቲ መዓልኡ ውዒሉ ዝበሃልን ኣብ ሕብረተሰብ እወንታዊ ውጽኢት ዝርከቦን። እቲ ኳይቶ ዝኾነ ስርዓት ግን ብዝተሰደድናዮ ተበሊልና ክንጠፍእ ስለ ዝኾነ ዕላምኡ ከም ነፋሒቶ ሕብሮም ዝቐያይሩ ሓደ ድሕሪ ሓደ እናበራረየ ኣስተስኒቑ ብምልኣኽ ንደንበ ተቃውሞ ፍሕት ከሊእዎ ይርከብ። ከምቲ መዘርባዕ ቁም ነገር ከም ዘለዎ ስቡሕ መሬት፣ መጠነኛ ኩነታት ኣየርን ዝናብን ዝፈቱ ንዓይ ጣዕመኒ ባህልቲ በለጸኛታት ከዓ ናይ ካልእ ጉዳይ ኣይንታዮምን እዩ። በይኑ ዝበልዕ በይኑ ይሞት ከም ዝበሃል ክረማት ፀሒዩ ዘርኢ ዲሞክራሲ ምስ ዓንበበ መርዚ መዘርባዕ ነቒጹ ኣብ ቦትኡ ፍትሒ ከም ዝጥጥዕ ክስወጦም ኣይክእልን። ካብ መሰረቱ ኣይኮነን ሰብ ዝሓስብን ዝንቀሳቐስን እዚ ኣብ ዓለምና ዘሎ ነገደ ኣግራቡን እንተኾነ ዘርኡ ብንፋስ ብወሓይዝ ብዕዋፍ እናተጸረዩ ናብዛ ፕላኔት ምድሪ ተዘርጊሑ ህላውነቱ ንምዕቃብ ከዓ ምስቲ ዝዓለቦ ኩነታት ኣየርን ሓመድን ንኸሳኒ ኣብ ሕብሩ ቅርጹ ባህሪኡ መጠነኛ ለውጢ ኣማዕቢሉ ኣብኡ ከይተወሰነውን ምሳቡ ዝጸንሕዎ ብድሕሪኡ ዝሰዓብዎን ስለ ዝተዳቐለዩ እዚ ሕጂ ንሪኦ ዘለና ኮይኑ ጌናውን ኣብኡ ከይተደረተን ዝቕጽል ካልእ ለውጢ ክርአ ምዃኑ ኣይጠራጥርን። ህዝቢ ዓለም ብሰንኪ ሰብ ዝሰርሖን ባህርያውን ሽግራት ብጉጅለታትን ብዕስለን ካብ ሓደ ቦታ ናብ ካልእ እናተንቀሳቐሰ ምስቶም ኣብኡ ዝጸንሕዎ ብምልማድ እናተሓወሰን እናተዋሰበን እዩ ክደባለቕ ጸኒሑ። ካብ ዘመነ ፍጥረት ማለት ኦሪት ክሳዕ ሕጂ ተንቀሳቒሱ ዘይገዓዘ ኣሎ ንምባል የጸግም እዩ። ኩላቶም ኣሕዛብ ነቲ ሕጂ ዘለዎ ቦታ ካብ ካልእ ቦታ ብዝተፈላለየ ምኽንያት ሳጊሞም ብምምጻእ ዝሰፈርዎ እዩ። እቲ ፍልልይ ናይ ኣመጻጽኦም ጉዳይ መን ቀዲሙ መን ድሒሩ ሰዓበዩ ስሩ መሰረቱ ካብታ ዝቕመጣ ዘሎ ምድሪ ዝበቆለ ወይ ድማ ንዕኡ ኢላ ዝተደኮነት መሬት የላን። የግዳስ ብናይ ምንባር እጀታ ናተይ ብምባል ግዝያዊ እዋንነት ክበሓት ኪሎ እዞም ኣብ ሰማይ አንቃሪርና ንሪኦም ከዋኽብቲ እውን ካብ ኣቦሓጎታትና ወሪስናዮም ዝብሉ ዋናታትና ባህልቲ ከም ዘለው ምስማዕ ኣየገርምን እዩ። በዚ መሰረት ንመሬት ሰብ ይባዕሉ ተማሲሕዋ እምበር እግዚኣብሔር ብናይ ምረቓን መርገምን ቅጥዒ ኣይመቐሎምን። ስለዚ አንቱም ጂኦግራፊካዊ ምምሕዳራት ኣውራጃነት ትፈላሊኹም ትተሃላለኹ ዘለኹም ወገናት ንታሪኽ ፍልሰት ኣሕዛብ ምብራቕን ሰሜን ኣፍሪቃን እንተትውከሱ ጋ ምበልኩም ነቲ መዘርባዕ ዓለሊኹም ንኽጽህይዎውን ኣይምተጸገምኩምን። ስነ ጥበባዊት ሩማና ብርሃኑ ኣብ ግጥማ ንመን ኣሚኑ ኣዳም ብመስጊድ ድዩ ገዳም ኣዳም ሃይማኖቱ ኣብ ፈጣሪ ካብ ኮነ እምነቱ ኣይነበረን ኣስላም ክስታን ብምባል ዘልዓለቶ ረቂቕ ፍልስፍና ዝምልሶ ምሁር ወይ ነቢ የሎን። የግዳስ ናይ ሃውሪ ዝመስል ዳርጋ ዝበስሐ ድማ ዝቕበሎ እምነቶም ፍቕሪ ነይሩ ክበሃል ይከኣል።
በቲልካ በቲ ወዲ ሰብ ኣብዛን ነብረላ ዘሉና መሬት ቅድሚ ዘን ሕጂ ዘለዋ ሃይማኖታት ከም ዝተፈጥረ ርጉጽ እዩ። እዚ ተባልሓቲ ዝኾነ ዘርአ ኣዳም ኣብ ሓደ ቦታ ብተቃዋምነት ከይተቐመጠ እናተንቀሳቐሰ ፍልጠት ክለዋወጥን ተሞክሮ ክቃዳዳሕን ብመውስቦ ክትሓናፈፅን ካብ ጸንሐ ልክዕ ከምኡ ሃይማኖታዊ እምነቱ ዝምልከቱን ከም ዝተቐያየረ ተዓሚትካ ዝረአይ ሓቂ እዩ። እዚ ብካብ 50 ዓመት ንላዕሊ ዝመጽእ ዘገምታዊ ለውጢ ግን ናይ በለጽ ዓቀይቶት ኣየስተውዕሉን እዮም። እዞም ኣብ ስደት ናይ ምዕቡል ዓለም ዘጉላዕልዑ ዘለዉ ዜጋታት ዜግነት ናይተን ዝቕመጡለን ዘለዉ ሃገራት ዝሓዙ ምዃኖም ክዝክርዎ ኣይደልዩን። ነዚ ኣብ ትሽሾም ሸጊጦም ተሓለቕቲ ውራጃ ብሄርን ሃይማኖትን መሲሎም ክነዝሕዎ ዝፍትኑ መርዚ ምፍልላይ ሓልዮት ናይቲ ወገና ዝብልዎ ሃሊዎም ኣይኮነን። ዋና ነገሮም ንገዛእ ርእሶም ክጠዕሙምን ኣምሳያቲ ብተልእኾኦም ዝረኽብዎ ግንዖ ንኸይተርፎምን እዩ። ተቃዋሚ ህግደፌ እናበልካ ንደለይቲ ፍትሒ ምብታን ሓላይ ህዝብን ሃገርን ተመሲልካ ንሓድነትን ምጽዋርን ምጽባቕ ንጉጅላውን ውልቃውን ረብሓ ኣብ ውሽጢ ሓባራዊ ጥቕሚ ኣብ ክንዲ ምጥማር ኣብ ብሕታዊ ጉዳያትካ ምንቃጽ ንጸጽቡቑ ገዲፍካ ኮኩፍኡ ኮስኪስካ ጽልእን ቅርሕንትን ከተሳሲ ድቃስ ካብ ምስኣን ዝኸፍእ ሓዳር ሕማም የልቦን። ግዳይ ናይ ዝፀሃያይ ኮይኑ ዘሎ ኣረጋጊጹ ክፈልጦ ዘለዎ ከም ሕማምካ ካልኦት ንኽልከፉ ዝግበር ስልቲ ንናይ ውልቅኻ ኣረኣያን መርገጽን ናይ ሙሉእቲ ሕለቐሉ እትብሎ ወገን ንምምሳል ንሕና እናበልካ ምዝራብ ዘመናዊ ቅዲ ኮይኑሎ። ካብኡ ሰጊሩ ከምቲ ኣብ ገምገም ትክ ዘሎ ቆልዓ ኣይተብክ ዝበሃል እቲ ሕማም ጽበት ከቕለውልዎ ዝጸንሐ ንሕና እናበለ ይምልሰሉ። እዚኦም ሕማሞም ናብ ካልእ ብምልጋብ መጻልእቲ ንምርካብ ዝጥቀሙሉ ብልሓት ምዃኑ ምርዳእ ኣነ ዘብዝሕ ሰብ መንነቱ ምሕባር ዘይኮነ ንምንያት እዩ። ወይ ድማ ብኣንጻሩ እቲ ኣነ ዝብሎ መንነት ኣብ ሕልሙ ክበጽሖ ዘይከኣለ ናይ ካልኦት መንነት ምዃኑ ዘይምዝንጋዕ ኩሉ ተዛራባይን መዳራይን ማለት ፈላጥ ወይ ክኢላን ደፋርን ዘይምዃኑ ሓሳባቶም ጉዕ ይኹን ብሱል ብዘይገድስ ብመርትዖን ኣብነትን ኣብ ክንዲ ዘሰነይዎ ሙጉቶም ብጸርፊ ጸለመ ብድዐን ፈኽራን ንሰማዒ ብሓይሊ ኮክስሞ ዝህቅኑ ኣንፈት ናይቲ ጉዳይ ኣስሒቶም ብዕድመ ምውሳኽ ናይ ሓባር ጸላኢ ዝረብሑ ምዃኖም ምፍላጥ የድሊ። ካብኡ ሓሊፉ ብዙሕነት ናይ ብሄርን ሃይማኖትን ኮነ ጂኦግራፊካዊ ምምሕዳር ብግቡእ ምስ መሓደር ቀመም ሓድነት ምዃኑ ክጠራጠረሉ የብሉን። እቲ ዘንግ ተኺሉ ነጸልኡ ተዓጢቑ ብሕጊ እንዳባ ኣብ ባይቶ ዓዲ ብመርትዖ ናይ ምጭባጥ መሰረት ካብ ዘለዎ ሕብረተሰብ ዝመጸ ወለዶ ሎሚ ብዘሎ ምዕባለ ተሓጊዙ ነቲ ካብ ነዊሕ ዓመታት ተዓቂቡ ዝጸንሐ ናይ ምጽዋር ልምዲ ኣብ ክንዲ ብትምህርቲ ዘማዕብሎ ካብ ተሰዲድሉ ዘሎ ሃገር ጸጽብቑ ቀዲሑ ዘራጉዶ ኣብ ላፕቶፕ ተኸዊሉ ነቲ ብሓዊ ዝተፈተነ ሓድነቱን ክውር ባህሉን ብኽትደግሞ ዘሕዝን ፍንፉን ቃላት ይገጫጨበሉሎ። ብስም ነጻሪእቶ ተጐልቢብካ ህዝቢ ንምንዓብ ዝካየድ ሽርሒ ብትሪ ክኹነን ከም ዝግባእ ንጹር እዩ። ኣተኣላልኡ ግን ነቲ ሰራም ሓሳባት ብእሩምን ገላጽን ቃላት ተጠቂምካ ኣክንዲ ምስዓር ኣብ ምዝንጣልን እንተተሰጊሩ እቲ መበገሲ ነገር ዝኾነ መንቀኛ ሕማሙ ዘልግበሉ ወገን ስለ ዝረክብ ይሻድን። ካብ ባህሊኡ ደጋሚኡ ከም ዝበሃል ሓላይ ህዝቢ ተመሲልካ ውፅዓት ካብ ምንቋት ዝኸፍእ ነውሪ ስለ ዘየልቦ ዓገብ ኣብ ምባልን ጉለታት ኣብ ምእራምን ብፍላይ ቶም ክኢላታት ዝሰልጠንኩምሉ ሞያዊ ስነ ምግባር እንተዘይተኸቲልኩም ካብቲ ተራሰብ ኣይትፍለዩን። ምስላ ዓባይ በጊዕ ዕያውታ ሒዛ ትጠፍእውን ክትንእሰኩም እያ። ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ዕላል ምስ ንጉስ ዓርከይ
ምዕራባውያን ሃገራት መንግስታት በአና ይገርሞ መሆን ነበር በለን ንጉሴ ግድን እምበር ኢለ ተሰማማዕክዎ ብፍላይ ኣብ ኤሮፓ ተለይኻስ ኩላ ገለ ጐዲለኒ ቁጠባን ቆልቂልን እናብለት ኣንጻር መንግስታ ተላዒላ ዘላ በንጻሩ ናይ ህዝብና ክሪኦ ከለዎ ግና ይገርሞ መሆን በለኒ ድማ ብጌጋ ግረም ከይህሉ ንምርግጋጽ መስል ሓቁ ኸኣይ ነይሩ ኣይናዩ ሕጂ ዘገርሞም ህዝቦም ናይ ጡረታ ጊዜ ዋላ ብኽልተ ዓመት ትኾን ናይ ትውስኽለን ኢኹም ኢሉ ክቃወሞም ከሎ ህዝብና ግና ጡረቱ ረሲዑ ክሳዕ ዝመውት ነዚ ሃገር ሰርሓላ እንታይ ሰርሓላ ጥራይዳ ክሳዕ ዝመውት ምክተላ እምበር ትሪኦም ንደለኻን ደቂ 60 ገለን ዋላ ደቂ 70 ዓመት ብረታ ሓንጊጦም ሓልዋ ክወፁ ኢሉ ድማ ጠመተኒ ኣነ እውን ከምቲ ንዕኡ ዝጥምቶ ዘለኹ ንዓኣቶም እውን እሪኦም ከም ዝኾንኩ ኣረጋገጽኩሉ ህዝብና ግና ተመሊሱ ነዞም ምዕራባውያን እዩ ዝቃወሞም ዘሎ ኢሉ ኸዓ ኣገረመኒ እሞ ህዝብና ከምቶም ምዕራባውያን ኮይኑ ማለት እዩ ንምዕራባውያን ይቃወሞም ከባለወ በልክዎ ናይ ባጫ ሰሓቕ እናሰሓቕኩ ንጉሰ ግና ግደፈ እንዳእዝን ምዕራባውያንሲ ኣብ ርእሲቲ ዘለውን ውሽጣዊ ቅልውላው ኣብኡ ዝነብሩ ኣባላት ህዝባዊ መኸተ ድማ ርእሰን እዮም ዘዝርኡለን ዘለዉ ኢሉኒ ደኣ ብዘረብኡ ክስሕቕ ሓቅነ መን እዮም ዞም ኣባላት ህዝባዊ መኸተ ትብሎም ዘለኻ ኣብ ደገ ዝነብሩ ኤርትራውያን ህዝባዊ መኸተ ምዃኖም ኣይትፈልጥ እንደኻ ኢሉ ብመግናሕቲ ያረዳእኒ ለካ ኣብ ውሽጢተን ምዕራባውያን ሃገራት ኮይኖም ዘመክቱ እውን ኣለውና እዮም ዝብል ካልኣይ ሕጫጨውን ፈተንኩሉ ኣያቃለበለይን ዝገርመካ እዚ ኣብ ኤሮፓ ዝነብር ህዝብና ነቶም ስርዓታት ኣብ ልዕሊ መንግስትና ዝኽተልዎ ፖሊስ እኮ እዮም ዝቃወሙ ዘለዉ ብቐዳማይ ንኣብነት ሰሚዕካ ይትኸውን ኣብ ስዊድን ዘለዉ ኤርትራውያን ንማዕከናት ዜናት ሃገር ተቃዊሞም ዝብል ሕክያድ ኣምፅኣለይ ኤርትራውያን ዲኸልካኒ እው ኤርትራውያን ከምቲ ኣሜሪካ ዲኻ ናይቲ ሃገር ዜግነት ስለ ዘለዎምሲ ፍርቂ ኤርትራውያን እዮም ክትብለኒ ኤርትራዊ ዝኸደ ኸይዱ ኤርትራዊ ምዃኑ እኮ ይተርፈን እዩ ኤርትራውያን ኣይኮኑን እኳ ዘይኮነስ ኣብ ክንዲ ኤርትራውያን ተቃዊሞም ኢልካ ትዛረብሲ ኤርትራውያን ደገፍቲ መንግስቲ ኤርትራ ከምዚ ገይሮም ወይ ከምቲ ገይሮም ኢልካ ሙሉእ ሓበሬታ ዘይትህብ ኤርትራውያን እዮም ፈረኻን ኤርትራውያን ኮይኖም ስኳ ሃገሮም ከይረስሑ ኣብኡ ኮይኖም ኣንጻር ተፃወታት ኣንጻር መንግስትና ቃልሱ ኣለዉ ካብዚ ንላዕሊ ኤርትራውን እንታይ ደለኻ መደርኡ ናብ ጭርሖታት ወንከይ ሰጋገር ኣስጋኣኒ ህድእ ሞበል ንጉሰ ኣነ እኳ እዞም ሰባት ኤርትራውያን ኣይኮኑን ኣይበልኩን ኣብ ክንዲ ኩሎም ኣብኡ ዘለዉ ኤርትራውያን ዝመስለና ሲ እቶም ደገፍቲ መንግስቲ ህግደፍ ምዃኖም ተተብሮ ጽቡቕ ኢለ ሚልን እንታይ ዘረቡ ተስማዕና ኣለኻ
مادام تقاومت زبال لها قم إرتراوين كزارة ولا متسبين زلقة نساتهم لها بقى دي زاقر قبر لنا تسلفوا أبغينا منقسنا زقبرون زي قبرون كفو أننا نقروا أنصر حقرهم ناس الحس إرتراوين كتبلق إلو بزرباي كم تقرمه كمثل صعره منقسن هاجرن حواويسو يزاربو لهم سلزنبره بمزقب قلاتو نمنقسي إرترا تقاوم زبله أي إرتراونيو زول ملوقتو بتصحني برا دا نقسه إرترا ناي منقسنايا منقسنايو ناتسنة امتيمو نسو دما يفتيروا زعينتو مقلت يزرلوو نقس عركي معكنات زينا شو دنك انتاي نجيرهن يلوم يم تغايمو من كل زروين أنصر منقسنا تراي كوينو منقسنا زعسر نسكت انتراي جيران أقربا منقسنا سي بيبي مدروغ معوالة تمتسي زرلو نعرى زي قال حو حق تلون انتاي اللوسك كم أبنت معكنات زينا شو دنك قالوا حقوق زنبرن صبوغ تقبارات منقسنا كني ما هو لك ناب نجزي زرقعي موبايل أو قطر التريقية أبي ميواليو حسب بسكي أو قطر زلو زي قطتنا تليفون كدولو ساعتا تيمسكو عزنيرو حجي نفتاقز أمكينو مسابن كراغة بقولو إجي يا قداس زيني كونت عين تفتيتو رؤسون لعلن تحتن ننقساقسه كرد قالو تتصبيني كرم 10 عامتات ناي موبايل تكنولوجي اب هاجروم متاعتات وغازيطنياتات حجي اب قطرات إرترا آتيو إلوم كم زينا كقربو ترايني ات زينا كالي كخون مالتيو كسع حجي ناي تنقساقس تليفون اغلغلوت زيرخبو سبات اب عالم ኣለዉ زبلي كخون بزعبا أغلغلوت تنقساقس تليفون بزح مرداتا كابهابني منالبات نقوسه ازي ناي موبايل تكنولوجي بمنقسنا تمهزداء مسيل وخي كون تتراتركو منقسي انتاي جيرو إلوم يم كقال حلو دليقا زبل حتى غرب كله موبايل نيز بعدلو إلوم يجربو قبل كده قليلا إلو لاقت صلي منقسنا أغلقلو تاب كل شنغات هاجر يزرق حلو كون عليه انتاي زي قبل منقسغا أبتنت ولنزل لها قطرات حانت بالو يتغيلو نزريغا زي تغال حلوت ولزلغا سمعتك كل 10 عامتين مجي مراقزين لنا موبايل نركب لنا حجة كلها قطرات ولا ختمها ونانيت موبايل كوينة إلو بني 10 عامت زحتو الزرقحة كقرم عدمني
ኣብ ሶማል ንኣብነት ገና መንግስቲ ከይተተኽለ ኣገልግሎት ሞባይል ካብ ናትና በልፅ ከም ዝነበረ ትፈልጥ ዶ? እንታይ ከም ሕጂ ትብል ዘለኻ? መንግስትና ወላሕንቲ ገበረን? መንግስትና ዳ ቴክኖሎጂ ከምቲ መዓባብሉ ናባና ከይበፅሕ ገታ ኣሎ። ኣገልግሎት ቴሌኮሙኒኬሽን ኣብ ትሕቲኡ ከም ዝኸውን ገይሩ ከዓ ብዘገምታ ሓንቲ ፓሎ ዓመት ናብ ሓንቲ ገጠር እናተኸለ ነቲ ዝርከቡ ኣገልግሎት ድማ ነጎስጓስ እጥቀመሉ ኣሎ። ብዓንፃ ምጭም ምስጋና ትበሃል እያ ዘይትወፀኩም ኢሉ ከም ማረር ሃቀነ። ስለቲ ቴክኖሎጂ ዲና ንመንግስትና ከነመስግኖ? ቴክኖሎጂ መብዘይ ገንዘብ ደሚፅ እዩ። መንግስትና እኮ ብቐንደይ ዝሸርፉ ወፀ እዩ ነዚ ናብ ሃገር ዘይተኣታትዎ ዘሎ። ስለምንታይ ከኹም ገብር ኣሎ? እቲ ህዝቢ ኣገልግሎት ክረክብ ስለ ዝደልዮን ዝኾም ዝገብር ዘሎ። እዚ ሓላይ ትብሎ ዘለኻ መንግስቲ ካብ ካሓሊልና ናፃንቲ ዝገድፈና መሓሸና ነዚ ሃገር ዝሰርሐለን ዘሎ መንግስቲ ተሚልትካ ኸ ስርሑ ክገድፍ ደል ኣለኻ። ዘይስርሑ ምግባር እዩ ክገድፍ ዘለዎ። ንገለ ካብቶም ኣገልግሎታት ናፃንቲ ዝገድፎም በቐሊሉ ኣብ ኩሉ ሸነኻት ኤርትራም ተዘርግሑ ነይሮም። ብፍላይ ኣገልግሎት ሞባይልን ኢንተርነትን ኣብ ኩሉ ክባፅሕ ተባሂሉ ተማህዘ ስለ ዝኾነ ብባህሪኡ ናብ ኩሉም ተዘርግሐ። ጎስጓስ እውን ኣይመድለዮን። ጎስጓስ ይድልየኩም ዘሎስ ንባዕኒ ስኸ እዩ። ካብ ሃገሮም ርሒቖም ዘለዉ ዜጋታትና ልምዓታዊ መደባትና ከመይ ግስግስ ከም ዘሎ ንዓለም ገልፁ። ባዕድ ንስኻ ከዓ ኣብዚ ከለኹም ምርኣይ ስኢንኩሞ ኢሉ ርእሱ ነኽነቐ። ኣይገርመካ እንዶ? ኣነ እውን ምስኡ ርእሰይ ነኽነቕኩ። ዝገርም ጥራይ ካብ ሃገር ስለ ዘይወፃኸ ኮይኻ ነቲ ወፃኢ ካልእ ኮይኑ ዝስምዓካ ዘሎ እምቤት ንሳትዮምሲ ኩሉ ስለ ዝረአዩ እዮም ነዝናትና ዘንድቕዎ ዘለዉ። ድማ በለኒ ብመብርሂኡ ኣብ ሃገሮም ነፃ ዝበሃል ፕረስ ዘይምህላው ዝድግፉ ናይ ማዕዶ ዜጋታት ኣብቲ ነፃ ዓለም ከዓ ካልእ ናይ ጎስጓስ ፕረስ ክኽፈተሎም ክሓቱ ከለዉ እዩ ዝገርም። ክነብሩሉ ዝጠዓሞም ስርዓት እናነቐፉ ነቲ ክነብሩሉ ዘይከኣሎም ማሓድራ ግና ብማዕዶ ይንእዱ። ኣብ ሃገረን ኮይኖም ሓሳባቶም ክገልጹ ንዘፍቀዳሎም ዕድል ተጠቒሞም ነቲ ብኤርትራ ነፃ ሓሳባት ዘየእንግድ መንግስቲ ክከላኸሉ ይፍትኑ። እንተኾነ እዞም ህዝባዊ መኸተ ዝብል ስም ንርእሶም ዘሰከሙ ኣካላት ክምክቱ ምስ ህዝቦም ምዃን ከድልዮም እዩ። እቲ ህዝባዊ መኸተ ዝብል ስም እውን ትርጉም ኣለዎ።